ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰኑይ 2 ሚያዝያ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስታት ዜና። መበል 14 ዋዕላ መንእሰያት ህግደፍ ዝተፈላለዩ መደባት ይቕጽል ኣሎ። ሆስፒታል ሓዝሓዝ ዝነበሮ ሕጽረታት ብምምልኡ ዝሓሸ ኣገልግሎት ክህብ በቒዑ። ስነ ስርዓት ቀብሪ ሓርበኛ ድንጉስ ኣረይ ብኽብ ዝበለ ስነ ስርዓት ተፈጺሙ። ግብጽን ዮርዳኖስን ስጉምቲ ሓይልታት ጸጥታ እስራኤል ኮኒነን። ቻይና ኣብ ልዕሊ እታው ንብረት ኣሜሪካ ቀረጽ ወሲና። ሩስያ ንሃገራት ምዕራብ ብውዲት ምስንኻል ግጥማት ዋንጫ ዓለም ወቒሳ። ዝርዝራት ዜና። ብ29 መጋቢት ዝተኸፍተ መበል 14 ዋዕላ መንእሰያት ህግደፍ ጨንፈር ኤውሮጳ ትማሊ ብዝተፈላለዩ መደባት ቀጺሉ ከም ዝወዓለ ልኡኻት ሚኒስትሪ ዜና ገሊጾም። ምሉእ ትሕዝትኡ ዳንኤል ገብሩ ከቕርቦ እዩ። እጃመይ ኣብ ህንጻ ማዕከን ሞያውን ቁጠባውን ጸጋ ሃገር ኣብ ትሕቲ ዝብል ቴማ ጀመረ መበል 14 ዋዕላ መንእሰያት ህግደፍ ጨንፈር ኤውሮጳ ሰሚናራት፣ መጽናዕታዊ ወረቓቕትን ምልውዋጥ ተመክሮን ብምእንጋድ ይቕጽል ኣሎ። ሓላፊ ሃማመተኤ ኣቶ ሳላሕ ኣሕመድዲን ብ31 መጋቢት ኣብ ዘካየዶ ሰሚናር፣ ኣብ ደገ ዝነብሩ መንእሰያት ውዳቤኦም ብምሕያል ተሳትፎኦም ኣብ ኩሉ መዳያት ልምዓት ሃገር ከዕዝዙ ተላብዩ። ንሱ ኣስዒቡ፣ ውዳበ መንእሰያት ሓድሽ ተርእዮ ዘይኮነ፣ ንምጅማር ብረታዊ ቃልሲ ድርኺት ካብ ዝፈጠረ ቀንዲ መሳርሒ ምንባሩ ጠቒሱ፣ ምዕባይ ንጡፍ ኣበርክቶ መንእሰያት ህግደፍ ኣብ ስሩዕ ተሳትፎ ሃገራዊ ኣገልግሎት፣ ምዕዛዝ ሞያዊ ኣበርክቶ፣ ንኣተሓሳስባ ስደት ኣብ ምቕላስን ተርኦም ኣብ ቁጠባ ሃገር ኣብ ምዕዛዝን ዓቲቦም ክሰርሑ ኣተሓሳሲቡ። ኣወሃሃዲ ሚሽናት ኤውሮጳ ኣምባሳደር ፍስሃጽዮን ጴጥሮስ ኣብ ገምጋም ገስጋስ ስራሕ ሃገራዊ ሽማግለታት ኣብ ዘስምዖ ቃል፣ እዘን ሽማግለታት ኣብ ምርግጋጽ ንቑሕ ተሳትፎ ኣብ ኩሉ መዳያት ልምዓት ብሓፈሻ፣ ኣብ ምእላይ ስድራ ስዉኣትን ምኹስኳስ ብቑዕ መንእሰይን ድማ ብፍላይ ዓቲበን ክሰርሓ ተላብዩ። ብዝተፈላለየ ምሁራት ዝቐረቡ መጽናዕታዊ ጽሑፋትን ምልውዋጥ ተመክሮን ኣብ ምብራኽ ንቕሓት እቶም ተሳተፍቲ ዓቢ ድርኺት ከም ዝነበሮ ተሳተፍቲ ኣብ ዝሃብዎ ርእይቶ ገሊጾም። 2 ሚያዝያ ዝዛዘም መበል 14 ዋዕላ መንእሰያት ህግደፍ ካብ ዝተፈላለያ ሃገራት ዝመጹ ኣስታት 700 መንእሰያት ይሳተፉ ኣለዉ። ንጸብጻብ ሚኒስትሪ ዜና ዳንኤል ገብሩ፣ ገብረ ኣምላኽ ኣረጋይ፣ ፀሃየ ገብረ መስቀል ካብ ስቶክሆልም ሽወደን። ሆስፒታል ሓዝሓዝ ዝነበሮ ሕጽረታት ፍታሕ ብምርካቡ ዝተማልአን ዝሓሸን ኣገልግሎት ክህብ በቒዑ ኣሎ። ወኪል ኤሪና ዮናታን ዕብዩ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ሆስፒታል ሓዝሓዝ ዝነበሮ ሕጽረታት ናውቲ ሕክምናን ክኢላታትን ስለ ዝተማልኣሉ ዝምስገን ኣገልግሎት ይህብ ከም ዘሎ ሜዲካል ዳይሬክተር ናይቲ ሆስፒታል ዶክተር ንጉሰ ገብረ መስቀል ንኤሪና ሓቢሩ። ኣቐዲሙ እቲ ሆስፒታል ሕጽረታት ስለ ዝነበሮ ተገልገልቲ ናብ ሆስፒታላት ሓሊበትን ኦሮታን ክኸዱ ይግደዱ ምንባሮም፣ እዚ ድማ ኣብተን ሆስፒታላት ጻዕቂ ስራሕ ይፈጥር ምንባሩ ዝጠቐሰ ዶክተር ንጉሰ፣ ኣብዚ እዋን እዚ ግን ዘመናዊ መሳርሒታት ላቦራቶሪ፣ ነጸርታ ሕማም ቲቢ፣ ኦልትራሳውንድን ኤክስሬይን ከምኡውን ብቑዓት ሰብ ሞያ ስለ ዝተመደበሉ ዝጸንሖ ሽግር ከም እተፈትሐ ኣረዲኡ። እቲ ሓደስቲ መሳርሒታት ንሕማማት ልቢ፣ ኩሊት፣ ጸላም ከብድን ሳምቡኦን ከምኡውን ብመርመራ ደም ክፍለጥ ዝኽእል ሕማማት ዘነጽር ብምዃኑ ተገልገልቲ ብቐረባ ጠለባቶም ክማልኣሎም ክኢሉ ከም ዘሎ ኣብሪሁ። ኣብ ምክትታል ሕማም ሽኮርን ጸቕጢ ደምን ዝነጥፍ መንእሰይ ሳሙኤል የማነ ብወገኑ፣ ኣብቲ ሆስፒታል ዕለታዊ ንዝመላለሱ ሕሙማት ሽኮርያን ጸቕጢ ደምን ሞያዊ ምኽርን መድሃኒትን ከም ዝወሃብ ብምሕባር፣ ምስ ሆስፒታል ብርሃን ዓይኒ ብምርድዳእ እውን ብነጻ ጥዕና ኣዒንቶም ክምርመሩ ከም ዝፍቀደሎም ኣረዲኡ። ብ113 ሰብ ሞያን ናይ ምምሕዳር ሰራሕተኛታትን ዕለታዊ ንጥፈታቱ ዘሰላስል ሆስፒታል ሓዝሓዝ ን24 ሰዓታት ውሑስ ቀረብ ማይን ኤሌክትሪክን ከም ዝረክብ ዝረኸብናዮ ሓበሬታ የመልክት። 32 ኣባላት ቤት ጽሕፈት ጠቕላሊ ኦዲተር ካብ ዞባዊ ኣፍሪቃዊ ውድብ ላዕለዋይ ትካል ኦዲት ተዛረብቲ ቋንቋ እንግሊዝ ዝኾና ሃገራት ኣፍሮሳይኢ ብዝመጹ ክኢላታት ኣብ ቴክኖሎጂ ሓበሬታ ዝተኩረ ስልጠና ቀሲሞም። ዕላማ ናይዚ ካብ 26 ክሳብ 30 መጋቢት ኣብ ኣስመራ ዝተዋህበ ስልጠና ዓቕሚ ኣባላት ኣብ ፋይናንሳዊ ኦዲት ምምዕባል፣ ከምኡውን ነቲ ብኢድ ክስራሕ ዝጸንሐ ፊናንሳዊ ኦዲት ብቴክኖሎጂ ሓበሬታ ዝተሰነየ ንምግባሩ ከም ዝኾነ ኣወሃዲ ናይ ስልጠና ኣቶ ኣማኑኤል ይስሐቅ ገሊጹ። ጠቕላሊ ኦዲተር ኣቶ ገብረእግዚኣብሄር ገብረመድህን ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ በብእዋኑ ዓቕሚ ኣባላት ንምጉልባት ዝውደብ ስልጠናታት ምዃኑ ብምሕባር፣ ሰልጠንቲ ኣብ ናይ ስራሕ ቦታኦም ብግብሪ ክትርጉምዎን ኣብ ምዕባለ ስርሖም እጃሞም ክብ ከብሉን ተላብዩ። ኣብ ከተማ ድባርዋ ንመምርሒታትን ኣዋጃትን ንጥፈታትን ንግድን ኢንዱስትሪን ዝምልከት ዘተ ምስ ወነንቲ ትካላትን ወሃብቲ ኣገልግሎት ተኻይዱ። ሓላፊት ክፍሊ ንግዲ ምስናዕን ማዕድንን ዞባ ደቡብ ወይዘሮ ኣልጋነሽ ኪዳነ ንኣገዳስነት ሕጋዊ ንጥፈታት ንግድን ኢንዱስትሪን ኣብ ዕቤትን ምዕባለን ብምጥቃስ ንዕላማታትን ኣጠቓቕማን ፍቓድ ንግዲ፣ ኣገባብ ምሕዳስን ምኽንያት ምድስካልን ፍቓድ ንግዲ ዝምልከት ሰፊሕ መብርሂ ሂባ። ሓላፊ ፍቓድ ንግዲ ዞባ ደቡብ ኣቶ ሳምሶን ተኪኤ ብግድኡ ወሃብቲ ኣገልግሎት ክኽተልዎ ዝግባእ ስነ ምግባር ድሕሪ ምግላጽ፣ ወነንቲ ትካላት ካብ ዘይሕጋዊ ንጥፈታትን ምሻጥ ናይ ተጠቃምነት ዕለቱ ዝወደቐ ሃለኽትን ክቑጠቡ ኣተሓሳሲቡ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ ወነንቲ ትካላት ወሃብቲ ኣገልግሎት ውጽኢታዊ ስራሕ ንኽዓሙ ሕጋዊ ኣሰራርሓን ግቡእ መምርሒታትን ብምኽታል ንዕቤት ነብሶምን ከባቢኦምን ክነጥፉ ኣዘኻኺሩ። ኣብ ባጽዕ ንተምሃሮ ኮሌጅ ስነ ፍልጠትን ቴክኖሎጂን ባሕሪ ከምኡውን ሰራሕተኛታት ወደብ ኣብ ሕጊ ዘተኮረ ኣስተምህሮታት ብ21 29 መጋቢት ተዋሂቡ። ኣዛዚ ፖሊስ ዞባ ሰሜናዊ ቀይሕ ባሕርን ሓላፊ ምክልኻል ገበንን ኣብ ዝሃብዎ ኣስተምህሮ፣ ቅኑዕ ኣረኣእያ፣ ኣብነታዊ ኣካይዳን ዘይናትካ ዘይምድላይን ዘጠቓልሉ ድሙቓት ክብርታት ሕብረተሰብና ቀንዲ ረቋሒታት ምክልኻል ገበን ምዃኖም ብምጥቃስ፣ ነዚ ስነ ምግባር እዚ ናብ ሓደስቲ ወለዶታት ንምስራጽ በብእዋኑ ኣስተምህሮን ጎስጓሳትን ከም ዝካየድ ሓቢሮም። ኣብ ዝሓለፈ ሰለስተ ኣዋርሕ ብደረጃ ዞባ ዝተመዝገበ ገበናትን ሓደጋታት ትራፊክን ምስናይ ሳዕቤናቶምን ዝምልከት መብርሂ ዝሃቡ እቶም ሓለፍቲ ፖሊስ፣ ነዚ ንምግታእ ኣብ ዝካየድ ጻዕሪ ተራ መላእ ሕብረተሰብ ብሓፈሻ፣ ናይ ስድራ ቤታት ድማ ብፍላይ ኣገዳሲ ምዃኑ ኣስሚሮምሉ። ኣዛዚ ፖሊስ ዞባ ሰሜናዊ ቀይሕ ባሕሪ ሌተናል ኮሎኔል ጅምዕ መሓመድ ስዒድ ኣብ ዘመሓላለፎ መልእኽቲ፣ ዝምድና ህዝብን ፖሊስን ኣብ ምክልኻል በደላትን ገበናትን ልዑል ኣበርክቶ ስለ ዘለዎ፣ ንቐጻልነት ውሑስ ጸጥታ ከባቢኡ ነፍሲ ወከፍ ዜጋ ምትሕብባሩ ምስ ፖሊስ ከሐይል ጸዊዑ። ተሳተፍቲ ብወገኖም፣ ሓደስቲ መምርሒታትን ሕጋጋትን ኣብ ዝወጽሉ ማዕከናት ዜና ብቕልጡፍ ናብ ህዝቢ ክዝርጋሕ፣ ምልክታት ትራፊክ ክሕደስ፣ ጽርግያ ኣስመራ ባጽዕ ናይ ትራፊክ ሕብሪ ክልከ፣ ብመስተ ተሰኒፎም ክንሶም መካይን ዝመርሑ ዝብየን መቕጻዕቲ ድማ ክተርር ዝብሉ ርእይቶታት ኣቕሪቦም። ኣብ ዞባ ሰሜናዊ ቀይሕ ባሕሪ ብ2017 ዘጋጠመ ሓደጋታት ህይወት 41 ሰባት ክቐዝፍ እንከሎ፣ ኣብ ንብረት ድማ ኣስታት 3 ሚልዮን ናቕፋ ዕንወት ከም ዘውረደ ጸብጻባት ፖሊስ የመልክቱ። ሓርበኛ ድንጉስ ኣረይ ብ31 መጋቢት ኣብ መበል 103 ዓመት ዕድሚኡ ከም እተሰውአ ይፍለጥ። ስነ ስርዓት ቀብሩ ድማ ትማሊ ብኽብ ዝበለ ስነ ስርዓት ተፈጺሙ ኣሎ። ወኪል ኤሪና ኣካል መብራህቱን ዘዳለዎ ዜናዊ ጸብጻብ ሳምሶን ሃይለ ከቕርቦ እዩ። ስነ ስርዓት ቀብሪ ካብ ጀመርቲ ብረታዊ ቃልሲ ህዝቢ ኤርትራ ዝኾነ ሓርበኛ ድንጉስ ኣረይ ናፍዕ፣ ላዕለዎት ኣዘዝቲ ሰራዊት፣ ሰበ ስልጣን መንግስትን ግንባርን፣ መቓልስቱ ገዳይም ተጋደልቲ፣ ከምኡውን ስድራ ቤቱን ህዝብን ኣብ ዝተረኽብሉ፣ ትማሊ 1 ሚያዝያ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት መጎሎ ብኽብ ዝበለ ማዕርግ ተፈጺሙ። ኣብ 1932 ኣብ ዓስከር ጥልያን ዝተኸትበን ኣብ ከም ሞቓዲሾ፣ ኣዲስ ኣበባን ካልእ ከባቢታትን ዘገልገለን ሓርበኛ ድንጉስ ኣረይ፣ ኣብ ወርሒ መጋቢት 1962 ናብቲ ሽዑ ኣርባዕተ ኣዋርሕ ጥራይ ኣቑጺሩ ዝነበረ ሰውራ ኤርትራ ምስ ተጸንበረ፣ ብዝነበሮ ብቕዓትን ተመክሮን ኣብ 1963 ኣዛዚ ጋንታ፣ ድሕሪኡ ድማ በብመድረኹ ክሳብ ደረጃ ኣዛዚ ቦጦሎኒ ዝበጽሐን ብኣብነት ዝመርሐን ተጋዳላይ ነይሮም። ሓርበኛ ድንጉስ ኣረይ ካብቲ ኣብ ወርሒ መጋቢት 1963 ኣብ ተጎርባ ዝተኻየደ ቀዳማይ ወተሃደራዊ ግጥም ኣንጻር መግዛእታዊ ሰራዊት ኢትዮጵያ ጀሚሩ፣ ኣብ ውግእ ዴዳ ከባቢ ኣረዳ፣ ስርሒት ተላኬላይ ኮይታ፣ ውግእ ሶስና ናይ 1967፣ ኣብ 1970 ን16 መዓልታት ዝተኻየደ ውግእ ሎኬታት፣ ኣብ 1975 ዝተኻየደ ተርግእ ታናዳ፣ ውግእ እንዳ ሓርማዝ፣ ኲናት ምሕራር ባረንቱ 1978፣ ካልኦትን ስርሒታትን ውግኣትን ብጅግንነት ዝተዋግአን ዘዋግአን ሓርበኛ ምንባሩ ሰነዳት ታሪኽ ህይወቱ የነጽሩ። ድንጉስ ንጹህ ተጋዳላይ፣ እዚ ወገን ገለመሌታት ዘይብሉ ሰብ፣ ሰብኣይ ምዃኑ፣ ተጋዳላይ ምዃኑ እንፈልጥ፣ ተዋጋኣይ ምዃኑ እንፈልጥ፣ ፈታዊ ሃገር ክስዋእ ዝብል ሰብኣይ ጥራሕ ነዚኣ ሃገር ፈታዊ ህዝብን ሰራዊትን ኮይኑ ጸኒሑ ሰብ እዩ። ከምኡ ዓቕሚኡ ክሳብ ሎሚ ይሰርሕ ጸኒሑ ሰብ እዩ። ወኩሉ ይዘከር፣ ኣብ ታሪኹ ይዘከር ጉዳያት ብዙሕ ርኢኹም ኣለኹም። ሕጂ እዚ ሰብኣይ ሎሚ ጽቡቕ መዓልቲ እዩ ዓሪፉ። ወኩሉ ህዝብን ሰራዊትን ሓለፍትን ላዕለዎት ሓለፍትን ታሕተውን ኩሎም ተሳቲፎም ኣለዎም። ታሪኽ ህይወቱ ብቐሊሉ ተንቲንካ ዘይውድኦ እዩ። ኣብቲ ንሕና ኣብ ዘርከብናሉ እዋን፣ ወላ ኣብቲ ኣሰላልፋ በበይኑ ይኹን እምበር፣ ኣብዚ ከባቢ እዚ ከም መራሕ በጠሎኒ ኣብ ዝነበረሉ እዋን፣ ብዙሓት ሚኒሰያት ብድልየቶም ክስለፉ፣ ኣብ ሃገራውነቶም ከጽንዑ ዝገበሩን ዝጎስጎሱን በዓል ድንጉስ ኣርኣያ እዮም ነይሮም። ኣብዚ ከባቢ እዚ ናይ ብሓቂ ኣብ ምስላፍ ሚኒሰያት፣ ኣብ ምምካት ጸላኢ፣ ዝተፈላለየ ሰባት ኣብ ምምዳብ ሓደ ዓብዪ ታራ ዝነበሮ ሓርበኛ ምዃኑ እዩ ዝፈልጥ። ብኹሉ መዳያቱ ኣብዚ ስልጥታት ናይ ኲናት፣ ናይ ኮረኛ እዋን፣ ዋላ ዕድሚኡ ዓብዪ ይኹን እምበር፣ ምስቶም ተጋደልቲ ማዕረ ኮይኑ ኣብ ቅድሚኦም ደው ኢሉ ዝዋጋእ ሓርበኛ ምዃኑ በዚ ዝፈልጦ ማለት እዩ። ስለዚ ኣቦና ድንጉስ ኣርኣያ ናይ ብሓቂ ከምኦም ዝኣመሰሉ ሓርበኛታት ሎሚ ክኸዱልካ ከሎ ዝተሰምዓና ሓዘን ኣዝዩ ብዙሕ እዩ። ግን ኣፍርዩ እዩ። ስለ ዘፍረየ፣ ስለ ዝረኣየ፣ ኣበርኪቱ ኸኣ ናጽነት ስለ ዘምጸ፣ ታሪኹ ህያው ኮይኑ ኸኣ ክነብር ዘለኒ ተስፋ ኣዝዩ ዓብዪ እዩ። ድንጉስ ንኢትዮጵያ ማራ ፍራህ ከም ዝነበረ ኣብቲ ገድሊ፣ ኣብቲ ተጋድሎ ሓርነት ኤርትራ፣ ኣብዚ ኣነ ዝርኤኽዎ ዝሰማዕክዎ ዝነበርክዎ እዩ። ሰብኣይ ሓያል ተጋዳላይ ጅግና ከም ዝነበረ ይፈልጥ። ሓርበኛ፣ ሓርበኛታት ዝወለደ ኣቦ ሓርበኛታት፣ ቅኑዕ ፍትሓዊ ዝኾነ መራሒ እዩ ነይሩ። ናይ ድንጉስ ኣረይ ታሪኽ ኣዝዩ ሰፊሕ፣ በዚ ሕጂ ቁንጭል ቁንጭል ኣብልና ዝበልናዮ ከማን ዝውዳእ ኣይኮነን። ኣዝዩ ፍትዊ፣ ኣላይ፣ መሃዚ። በዓል ሓዳርን ኣቦ 11 ውሉዳትን ዝኾነ ስዉእ ሓርበኛ ድንጉስ ኣረይ፣ ካብ 1981 ክሳብ 1991 ኣብ ሱዳን ድሕሪ ምጽናሕ፣ ናጽነት ኤርትራ ምስ ተረጋገጸ፣ ምስ ከምኡ ዝኣመሰሉ ገዳይም ብጾቱ ዓቕምና ንምብርካት ብምባል ናብ ሃገር ድሕሪ ምእታዉ፣ ክሳብ ኣብ መበል 103 ዓመት ዕድሚኡ ብሞት ዝፍለ፣ ከም ዓቢ ዓድን ጸላዊ ኣባታዊ መራሕን ኮይኑ ከገልግል ዝጸንሐን ጅግና እዩ። ኣብቲ ስነ ስርዓት፣ ኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይ፣ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ፣ ብስም መቓልስቱን ብጾቱን ድማ ሓርበኛ ደግለል ኢብራሂም ኩሉ ኣብ ልዕሊ መቓብር ስዉእ ኣኽሊል ዕምባባ ኣንቢሮም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ብኽብሪ ዕድም። ግብጽን ዮርዳኖስን ኣሃዱታት ጸጥታ እስራኤል ምስ ወሽመጥ ቃዛ ኣብ ዘዳውብ ከባቢ ተቓውሞኦም ኣብ ልዕሊ ዘስምዑ ዝነበሩ ፍልስጤማውያን መንእሰያት ንዝወሰድዎ ጎነጻዊ ስጉምቲ ዝኹንን መግለጺ ኣውጺአን። ፍልስጤማውያን መንእሰያት ብ31 መጋቢት ምኽንያት መበል 42 ዓመት መዓልቲ መሬት ኣብ ወሽመጥ ቃዛ ዘካይድዎ ዝነበሩ ሰለማዊ ሰልፊ ናብ ህዝባዊ ናዕቢ ብምዕራጉ፣ ኣሃዱታት ጸጥታ እስራኤል ብዝተኮስዎ ጠያይት 16 ፍልስጤማውያን ከም ተቐትሉ ኣብ ዝቃልሕሉ ዘሎ እዮም ሚኒስትራት ጉዳያት ወጻኢ ግብጽን ዮርዳኖስን ኣብ ዝሃብዎ ሓበራዊ ጋዜጣዊ መግለጺ ንስጉምቲ እስራኤል ኮኒኖም። ብመሰረት መግለጺ ሰብ መዚ ርእሰ ምሕዳር ፍልስጤም፣ ሓይልታት ጸጥታ እስራኤል ብዝተኮስዎ ጠያይት ልዕሊ 70 ሰባት ከም ዝቖሰሉ እውን ተፈሊጡ ኣሎ። እስራኤል ብወገና ሸሞንተ ካብቶም ዝተቐትሉ ኣባላት ናይቲ ብእስራኤል ከም ሽበራዊ ሓይሊ ዝፍለጥ ወታደራዊ ክንፊ ሓማስ ምዃኖም ሓቢራ። እንተኾነ ግን ሓማስ ኣብ ዘውጽኦ መግለጺ ካብቶም ዝተቐትሉ ሓሙሽተ ጥራይ ኣባላቱ ምዃኖም ብምጥቃስ፣ እቶም ዝተረፉ ግን በርጌስ ዜጋታት ምዃኖም ኣፍሊጡ። እቲ ሰለማዊ ሰልፊ ዝመጽእ ዓርቢ ብዝሓየለ መልክዑ ክቕጽል ከም ዝኽእል ዝገለጹ ተንተንቲ ህልው ኩነታት ወሽመጥ ቃዛ፣ ካብ 1 ሚያዝያ ግን እቲ ኩነታት ሃዲኡ ከም ዘሎ ገሊጾም። ቻይና ውጽኢት ስጋ ሓሰማን ፍረታትን ዝርከቦ ካብ ኣሜሪካ እተእትዎ ልዕሊ 128 ዓይነታት ሃለኽቲ ንብረት ካብ 15 ክሳብ 25 ሚእታዊት ቀረጽ ወሲና። ነዚ ብቻይና ዝተወስደ ስጉምቲ ዝምልከት ሻም ተወልደ ዘዳለዎ ጸብጻብ ቀጺሉ ክቐርብ እዩ። ብመሰረት እዚ ካብ ሎሚ 2 ሚያዝያ ተግባራዊ ዝኸውን ውሳነ፣ ፍረታትን ምስኡ ዝተሓሓዝ ፍርያትን ዘጠቓልል 120 ዓይነታት ንብረት 15 ሚእታዊት፣ እትዋት ስጋ ሓሰማን ምስኡ ዝተኣሳሰር ሸሞንተ ምህርትን ድማ 25 ሚእታዊት ቀረጽ እታው ክኽፈሎ እዩ። እቲ ስጉምቲ መልሰ ግብሪ ናይቲ ኣመሪካ ኣቐዲማ ኣብ ልዕሊ እትዋት ፍርያት ቻይና ዝወሰደቶ ናይ ምውሳኽ ቀረጽ እታው ስጉምቲ ምዃኑ እዩ ሚኒስትሪ ፋይናንስ ቻይና ኣፍሊጡ። ሚኒስትሪ ፋይናንስ ቻይና ኣብ ዝሃቦ መግለጺ፣ ኣሜሪካ ዝወሰነቶ ምውሳኽ ታሪፍ ቀረጽ እታው ንሕጋጋት ኣህጉራዊ ውድብ ንግዲ ዝጥሕስ ክንሱ፣ ካብ 23 መጋቢት ተግባራዊ ከም ዝኾነ፣ እዚ ድማ ንረብሓታት ቻይና ብኣሉታ ዝጸሉ ከም ዝኾነ ሓቢሩ። ቻይና ብዙሕ ወገን ዝሳተፎ ንግዳዊ ምንቅስቓስ ክህሉ ከም እትድግፍ ዘነጸረ እቲ ሚኒስትሪ፣ እዚ ብሃገሩ ዝተወስደ ናይ መልሰ ግብሪ ስጉምቲ ረብሓታት ቻይና ንምሕላው ዝዓለመን ብሕጋጋት ኣህጉራዊ ውድብ ንግዲ ዝተማእዘዘን ምዃኑ ኣነጺሩ። ምምሕዳር ፕሬዚደንት ዶናልድ ትራምፕ ብቐንዱ ናብ ፍርያት ቻይና ዝቐንዐ ምዃኑ ዝተገልጸ ኣብ ልዕሊ እታው ፍርያት ኣሉሚንየም ናይ 25 ሚእታዊት፣ ኣብ ልዕሊ እታው ምህርቲ ሓጺን ድማ ናይ 10 ሚእታዊት ወሰኽ ቀረጽ እታው ከም ዝገበረ ይዝከር። ሃገራት ምዕራብ ግጥማት ዋንጫ ዓለም 2018 ንምስንኻል ውዲት ይኣልማ ከም ዘለዋ ሩስያ ወቒሳ። መንግስቲ ሩስያ ነዚ ዝገለጸ ሓገግቲ ኣካላት ብሪጣንያ ጉዳይ እቲ ዝተሰመመ ኣባል ስለያ ሩስያ ነበር ሰርጌይ ስክሪፖል ክሳብ ዝጻረ እቲ ውድድር ናብ ካልእ ግዜ ክሰጋገር ወይ እውን ኣብ ካልእ ሃገር ክካየድ ድሕሪ ምእማቶም እዩ። ሚኒስትሪ ጉዳያት ወጻኢ ሩስያ ብሪጣንያ ኣብ ልዕሊ ሃገሩ ዝመስረተቶ መርትዖ ዘይብሉ ክሲ መቐጸልታ ናይቲ ኩሉ መዳያዊ ገስጋስ ሃገሩ ንምቑጻይ ክካየድ ዝጸንሐ ሽርሕታት ምዃኑ ብ1 ሚያዝያ ኣብ ዘውጽኦ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ንጉሳዊ ስድራ ቤት ብሪጣንያ መኽፈቲ ስነ ስርዓት ናይቲ ካብ 14 ሰነ ክሳብ 15 ሓምለ 2018 ኣብ ሩስያ ዝካየድ ዋንጫ ዓለም ክሳተፍ ከም ዘይኮነ ኣፍሊጡ ኣሎ። ብጉዳይ ምስማም ኣብ ብሪጣንያ ዝነብር ሰርጌይ ስክሪፖልን ጓሉን ኣብ መንጎ ሩስያን ብሪጣንያን ዝተጀመረን ናብ ካልኦት ሃገራት ምዕራብ ዝለሓመን ዘይምቅዳው ነቲ ስፖርታዊ ኣጋጣሚ ብኣሉታ ከይጸልዎ ሓያሎ ወገናት ስግኣቶም ክገልጹ ጸኒሖም እዮም። እቲ ዲፕሎማስያዊ ዘይምቅዳው ክሳብ ናብ ምስጓግ ዲፕሎማሰኛታትን ምዕጻው ቆንስላትን ከም ዝበጽሐ ይፍለጥ። ቅልውላው ሓውሲ ደሴት ኮርያ ንምህዳእ ዲፕሎማስያዊ ምዕባለታት ኣብ ዝረኣየሉ ዘሎ እዋን፣ ኣሜሪካን ደቡብ ኮርያን ዓመታዊ ወታደራዊ ልምምድ ከም ዝጀመራ ተቓሊሑ። ኣብዚ ብ1 ሚያዝያ መሬት ደቡብ ኮርያ ዝተጀመረን ልዕሊ ሓደ ወርሒ ከም ዝቕጽል ዝተገልጸን ልምምድ፣ ኣስታት 12,000 ወታደራት ኣሜሪካን 290,000 ወታደራት ደቡብ ኮርያን ይሳተፉ ምህላዎም ተፈሊጡ። ኣሜሪካን ደቡብ ኮርያን ዕላማ እቲ ልምምድ ወታደራዊ ዓቕመን ንምድንፋዕ ምዃኑ እኳ ይገልጻ እንተለዋ፣ ነቲ ኣብ መንጎ ክልተ ኮርያታት ዝካየድ ዘሎ ዲፕሎማስያዊ ንጥፈታት ብኣሉታ ክጸልዎ ከም ዝኽእል ተንተንቲ ይእምቱ። ብዛዕባ እዚ ሓድሽ ሓበራዊ ወታደራዊ ልምምድ ዛጊት መግለጺ ዘየውጸት ሰሜን ኮርያ፣ መልሰ ግብሪ ክትህበሉ ከም ትኽእል ግን ይእመት ኣሎ። ኣሜሪካን ደቡብ ኮርያን ንዘካይድኦ ሓባራዊ ልምምዳት ክትቃወም ዝጸንሐት ሰሜን ኮርያ፣ እቲ ወታደራዊ ንጥፈታት ክሳብ ዘየቋረጸ ኒክሌሳዊ ፈተነታት ክትቅጽሎ ምዃና እያ ከተጠንቅቕ ጸኒሓ። ቅልውላው ሓውሲ ደሴት ኮርያ ንምህዳእ ካብ ዝሓለፈ ወርሒ ለካቲት ሓያሎ ናይ ላዕለዎት ሰብ መዚ ርክባት ዘካየዳ ሰሜንን ደቡብን ኮርያ፣ ዝመጽእ 27 ሚያዝያ ርክብ መራሕቲ ከካይዳ ቆጸራ ሒዘን ምህላወን ይፍለጥ። ብ1 ሚያዝያ ህንዲ ኣብ ተመሓድሮ ክፋል ዞባ ካሽሚር ኣብ መንጎ ሰራዊት ህንድን ዕጡቓትን ዝተወልዐ ግጭት ብውሕዱ 10 ሰባት ከም ተቐትሉ ማዕከናት ዜና ገሊጸን። ዝበዝሑ ግዳያት ናይቲ ግጭት ዕጡቓት ምዃኖም ዝሓበሩ ኣዘዝቲ ሰራዊት ህንዲ፣ ዓሰርታት ካልኦት ከም ዝቖሰሉ እውን ኣረዲኦም። ብመሰረት ሓበሬታ እቶም ኣዘዝቲ፣ ኣብዚ ዓመት እዚ ኣብቲ ከባቢ ዝተኻየደ ግጭት ናይ ዝተቐትሉ ዕጡቓት ቁጽሪ 46 ከም ዝበጽሐ ተፈሊጡ ኣሎ። ኣብ 2017 ምስ ዝተኻየደ ተመሳሳሊ ግጭታት 200 ዕጡቓት ከም ዝተቐትሉ ዘመልከቱ ጸብጻባት፣ ህንድን ፓኪስታንን በቲ ጉዳይ ንሓድሕደን ክወቓቐሳ ምጽንሐን ጸብጻባት የረድኡ። እተን ሃገራት ኣብ 2003 ኣብቲ ዞባ ተኹሲ ደው ንምባል ዘኽእል ስምምዓት እኳ እንተኸተማ፣ ብተደጋጋሚ ክጠሓስ ምጽንሑ ከም ሳዕቤኑ ድማ ክሳብ ሕጂ ህይወት ኣስታት 70,000 ሰባት ከም ዝቐጸፈ ይግለጽ። መንግስቲ ዒራቕ፣ ቱርኪ ኣብቲ ከባቢ ካብ ተካይዶ ዘላ ወታደራዊ ምንቅስቓስ ብምስጋእ ናብ ሰሜናዊ ክፋል ሃገሩ ሰራዊት ክልእኽ ከም ዝጀመረ ሓቢሩ። ቱርኪ ኣንጻር እቶም ኣብቲ ከባቢ ዓስኪሮም ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ሰፊሕ ስርሒት ከተካይድ ምዃና ምሕባራ ዝፍለጥ ኮይኑ፣ መንግስቲ ዒራቕ ዝወስዶ ዘሎ ስጉምቲ ካብዚ ወታደራዊ ወፍሪ እዚ ክመጾ ንዝኽእል ስግኣት ንምክልኻል ምዃኑ ኣረዲኡ። መንግስቲ ቱርኪ ነቶም ዕጡቓት ኣብ ግዝኣት ዒራቕ ብምእታው ከም ዝሃድኖም እኳ ይገልጽ እኳ እንተሎ፣ ዒራቕ ግን ልኡላዊ ግዝኣታ ንዝኾነ ሓይሊ ከም ዘይተፍቅድ ሓቢራ ኣላ። በዚ ድማ እቲ ስርሒት ኣብ መንጎ ክልቲኤን ሃገራት ዘይምቅዳው ከይፈጥር ስግኣት ኣሎ። ቱርኪ ንጸጥታኣ ስግኣት ምዃኖም ዝገለጸቶም ኣብ ከተማ ዓፍሪን ናይ ሶርያ ዓስኪሮም ንዝነበሩ ዕጡቓት ኣብ ዝሓለፈ ወርሒ መጋቢት ብወታደራዊ ስርሒት ከም ዘውጸቶም ጸብጻባት ይገልጹ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሻምፒዮና ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማል ሰንበት ኣብ ስታዲየም ኣስመራ ቀጺሉ። ፈለማ ናብ ሜዳ ዝወረዳ ክለባት ኩባንያ ሰገንን ቀይሕ ባሕርን እየን ነይረን። ጸወታ ዝሕል ኢሉ እዩ ፈሊሙ። ተጻወትቲ ሰገን ኣብ መስመር ምክልኻል ንቀይሕ ባሕሪ ገቲሮም ብምሓዝ ኣብ መስመር መጥቃዕቲ ንኸይሰርሑ ዓንቂጾሞም እዮም። ቀይሕ ባሕሪ ኣብ ማእከል ብመጋጥምታ ብምዕብላላ ኩዕሶ ንኽትቆጻጸራ ዝተሸገረት መሲላ ቀረበት። እንተኾነ መስመር ምክልኻል ሰገን ምስ ግዜ ንጸቕጢ ቀይሕ ባሕሪ ክጻወር ኣይከኣለን። ዕረፍቲ ኣብ ምእካሉ ናይ ቀይሕ ባሕሪ መዋእል ተስፋይ ሸቶ ብምምዝጋቡ ክለቡ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ጸወታ ናይዘን ክለባት ብኹሉ መዳዩ ጸንኪሩ እዩ። ኣብቲ መዓልቲ ዝዘነበ ሓያል ዝናብ ከኣ ንተጻወትቲ ክልቲኤን ክለባት ኣብ ከቢድ ፈተነ ሸሚምዎም እዩ። ተጻወትቲ ሰገን እቲ ዝዘንብ ዝነበረ ዝናብ ብዝተወሃሃዶም ክመስሉ ንማእከል ሜዳኣ ብምቁጽጻር ብመጥቃዕትታት ናብ ልዳት መጋጥምቶም ብብዝሒ ይጽግዑ ነይሮም። እንተኾነ ኩዕሶ ኣብ ምውጻእ ርኡይ ጸገም ነይርዎም። ጸወታ ከምዚ ኢሉ እናቐጸለ ከሎ ኣብ መበል 77 ደቂቕ ቀይሕ ባሕሪ ብመልሰ መጥቃዕቲ ናብ ልዳት ሰገን ኣብ ዝተጸግዓትሉ ሓላዊ ልዳት ሰገን ሮማሪዮ እስቲፋኖስ ንዝገበሮ ጉድለት መዝሚዙ ሻም ፍሳሃየ ንክለቡ ካልኣይቲ ሸቶ ወሲኹ ቀይሕ ባሕሪ ከኣ 2-0 ተዓዊታ ወጺኣ። ድሕሪ ናብ ሜዳ ዝወረዳ ክለባት ሻምፒዮን ዝሓለፈ ዓመት ዝኾነት ደንደን ኣዱሊስን እየን። እንተኾነ እዚ ጸወታ ብሰንኪ ዝነበረ ብርቱዕ ዝናብ ካብ 23 ደቂቕ ንላዕሊ ክቕጽል ኣይከኣለን። ጸወታ 0-0 እናቐጸለ ብውሳነ ዳኛ ተቋሪጹ። እዚ ግጥም ዝመጽእ ረቡዕ ካብ ሰዓት 3 ድሕሪ ቀትሪ ጀሚሩ ክድገም ፌደሬሽን ኩዕሶ እግሪ ዞባ ማእከል ወሲኑ ኣሎ። ኮሚሽን ስፖርት ዞባ ማእከል ምርጫ ኣካየድቲ ሰለስተ ዓበይቲ ፌደሬሽናቱ ኣካይዱ። ኣብቲ ብቐዳም 31 መጋቢት ዝጀመረ ምርጫ ኣካየድቲ ኣካላት ፌደሬሽናት ስፖርት ዞባ ማእከል ሚኒስተራት፣ ካልኦት ላዕለዎት ሓለፍትን ተረኺቦም። ፈለማ ናይ ኩዕሶ እግሪ ፌደሬሽን ምርጫ እዩ ተኻይዱ። ፌደሬሽን ኩዕሶ እግሪ ዞባ ማእከል ናይ ዝሓለፈ 4 ዓመታት ጸብጻቡ ስርሑ ምስ ኣቕረበ፣ ድሕሪ ዝቐጸለ ናይ ምርጫ መድረኽ ኣቶ ጣሃ ኑር መሓመድ ብርሃን ፕሬዚደንት ኮይኑ ክገልግል ክምረጽ እንከሎ፣ ኣቶ ኣዝመራ ተስፋዝጊ ምክትል ፕሬዚደንት፣ ኣቶ ተወልደ ባህብላ ሓላፊ ቴክኒክ፣ ወይዘሮ የሩሳሌም ተኽሉ ምክትታል ደቂ ኣንስትዮ፣ ወይዘሪት ለተብርሃን ወልደ ኣረጋይ ህዝባዊ ርክባት፣ ኣቶ ኪዳነ ብርሃነ ድማ ፋይናንስ ኮይኖም ክሰርሑ ተመሪጾም። ኣብቲ መዓልቲ ኣብ ሰዓታት ድሕሪ ቀትሪ ምርጫ ፌደሬሽን ቅድድም ብሽክለታ ተኻይዱ። እዛ ፌደሬሽን ብተመሳሳሊ ናይ 4 ዓመት ናይ ስርሓ ጸብጻብ ድሕሪ ምቕራባ፣ ንዝመጽእ ዓመታት ዘገልግሉ ኣቶ ተስፋይ ዑቕባይ ፕሬዚደንት፣ ኣቶ ዓብደለጢፍ ሳዲቕ ምክትል ፕሬዚደንት፣ ኣቶ ኤፍሬም ኣብርሃ ቴክኒክ፣ ኣቶ በረኸት ዘርአ ዳንነት፣ ኣቶ ተመስገን ተኸስተ ውድድርን ስነ ስርዓትን፣ ወይዘሮ ርግኣት ተኽለ ምክትታል ደቂ ኣንስትዮ፣ ተኽሊት ኢሳቕ ህዝባዊ ርክባት፣ ኣቶ ይግዛው ሕሩይ ፋይናንስ ኮይኖም ከገልግሉ እዮም። ኣብ ዝቐጸለት መዓልቲ ምርጫ ኣካየድቲ ኣካላት ፌደሬሽን ኣትሌቲክስ ዞባ ማእከል እዩ ተኻይዱ። ኣብቲ ዝተኻየደ ምርጫ ድማ ኢንጂነር ግርማይ ሃይለ ፕሬዚደንት፣ ተስፋልደት ነጋሲ ምክትል ፕሬዚደንት፣ ሳህለ ተስፋማርያም ሓላፊ ቴክኒክ፣ ጆሊ መስፍን ሓላፊ ዳንነት፣ ሃብቶም ኢዮብ ህዝባዊ ርክባት፣ ዮሃና ኣስመላሽ ምክትታል ደቂ ኣንስትዮ፣ ዘርኢት ኣብርሃ ፋይናንስ ኮይኖም ከገልግሉ ተመሪጾም። ኣብ መዛዘሚ እቲ ዝተኻየደ ምርጫ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣብ ዘስምዖ ቃል፣ ኩሎም እቶም ንዝሓለፈ 4 ዓመት ዘገልገሉ ስድራ ቤት ስፖርት ልዑል ኣስተዋጽኦ ከም ዝገበሩ ድሕሪ ምግላጽ፣ እዞም ሓደስቲ ተመሪጾም ዘለዉ ነባራትን ኣባላትን ድማ ንዝተጀመረ ጉዕዞ ብዝግባእ ክቕጽልዎን ምምሕዳር ዞባ ማእከል ድማ ከም ኩሉ ግዜ ኣብ ጎኖም ከም ዘሎን ገሊጹ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።